حليفة ما كلو عبقنا تلالو بتعني زي ما وفات لك بيت عنقلو ሰላም ክቡራትን ፍትዋትን ስድራ እግዚአብሔር ናይ ዩቲዩብ ቻናል ቤተሰብ ዝኾንኩምን ዝኾንክንን ከመይ ኣለኹም? እና ከምቲ ሰላም ዘለኽዎ ሰላም ትኮነለይ ሰናይ ትምኒተይ ብምቕፃል ድማ ነዚ ዩቲዩብ ቤተሰብ ዝኾንኩም ላይክ እንዳገበርኩም ኮሜንት እንዳፅሓፍኩም ምክረኹምን ምትባዕኹምን ኣይፈለየኒ ሓተይ ማዕረይ ቤተሰብ ዝኾንኩም ድማ ሰብስክራይብ እንዳገበርኩም ቤተሰብ ኩኑ ብምቕፃል ለማዓንቲ ሒዘልኩም መፅየት ዘለኹ ያው ተኽሊ የማይከስቲ ማራይ ደስ ዝብለካ እና ሕወሽናሲ ከመይ ምዃኑስ ክኸሪአኩም እየ ባይዘወይ ከምዚ ሕሽ ውፅእ ኢልካ ገለ ማይ ክትስተኸልካ ተኽሊ ማራይ ትዝትለካ ዓድኻ ገለ ማለት እዩ ብጣዕሚ ዘናፍቐካ እና ማይ ናስተኸየ ከምዚኣ ገይረ ማይ የስትየን ተኽሊ ምስታይ ከመይ ደስ ይብለካ እንዳ ባይዘወይ ደስ ክብልኩ ድዩ ትዕምበቡ ገለስ ደስ ክብለካ ነዚ መስል ሕውሽና ከምዚ ገይረ ማይ የስትዮ ደስ ክብለካ በእውነት ኣንስታይ ደይ ዝሓስብ ከምዚ ዓድኻ ኸይድካ ገለ ኣብ ገዛኻ ከምዚ ጌርካ ተኽሊ ዘና ኣቢልካ ደስ ዝብል ሂወት ክንሕልፍ ገለ ትምነዋይ ከምዚ ክትርኢ ከለኻ ማራይ ደስ ዝብለካ ባይዘወይ እዛ ተኽሊ እዚኣ ሕጂ ስሪሓ እያ ደስ ክትብለካ
ብዙሕ ኢኻ በቃ ኣብለክሲ ዜርካ ይትውድእ ንኻቃ ኣነ ከኣዘን ተኽሊ እዚአን እየን ደስ ዝብላኒ ኣዝየን ክበፅሕ ከለኹ ከመይ ደየ ዝሕብየን በዚ ድማ ናይ እዋና لمعنت كو حشي حظ من يسيلي انت ما يكفصل انت مبر عرب سلازي حظ بسي عندك يا رسي لما يكفصل وعورا خوينا نشتان باي ذا واي كذا انا عازي مسل بتعمل دس ولكا كميري هما دستي لكم كمين تعمطو جايز يهو نزيات مسل عشنا نزيات مسل